ብጽባቐኡ ፕሮባብሊ ገለ ካብቶም ዝጸበቑ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ ካብ እዛ ቪድዮ እዚኣ ካብ ኣቡዳቢ እየ ዝገብራ ዘለኹ። ኣቡዳቢ ሓንቲ ካብተን ሸውዓተ ናይ ኢማራት ስቴትስ እያ። ብዕቤታ ድማ እቲ ዝዓበየ መሬት ዘለዎ ከባቢ 70-80 ሚእታዊት መሬት ናይ ኢማራት ኣቡዳቢ እዩ። እተን ስቴት ነነፍሰን ዝኸኣላ ንግስነታት ስለ ዝነበራ ኣቡዳቢ እቲ ዝዓበየ መሬት ዘለዎን እቲ ዝዓበየ ቁጠባ ናይ UAE ወይ ከዓ ናይ ኢማራት ዝበሃል ዝሽፍን እዩ። እዚኦም ኣብ ድሕረይ ትሪእዎም ዘለኹም ሓሙሽተ ፓላሶታት ነዋሕቲ ኢትሓድ ታወርስ ዝበሃሉ። እዚ ከዓ ሓድነት ኣብ መንጎ እተን ሸውዓተ ስቴትስ እዮም። ሓሙሽተ ነናቶም ፓላሶ ኣለዎም፣ እቶም ካብተን ሸውዓተ ኢማራት ማለት እዩ። እተን ክልተ ግን የለውን ኢሎሞም። ስለዚ ኢትሓድ ኤርላይንስ ማለት ሓድነት ማለት እዩ። ስለዚ እዚአን ኣብ ኣቡዳቢ ነተን ስቴትስ ኣብ ኢማራት ዘለዋ ዝውክል እዩ እቲ ቦታ ማለት እዩ። ዓዶም ብጣዕሚ ጽቡቕ ገይሮም ሰሪሖሞ። እዚ ቦታ እዚ ቱሪስቲክ እዩ፣ ብዙሕ ሰብ ዝመጾ እዩ። ኣብ ኣቡዳቢ ግድን ክረአ ዘለዎ ቦታ ድማ እዩ። ሕጂ ከርእየኩም እየ፣ ካብዚ ጽቡቕ ቪው ስለ ዘሎ ከርእየኩም ክፍትን እየ። ገንዘብካ ብትኽክል ተተጠቂምካሉ እንታይ ክገብር ከም ዝኽእል ትርእይዎ ኣለኹም። እዚ ደረቕ ምድረ በዳ ዝነበረ እዩ። ብዓይኒ ቁጠባ፣ ብዓይኒ ሪሶርስስ ኣቡዳቢ እቲ ቀንዲ ጸጋታት ዘለዎ ስቴት። ግን ዱባይ ናይ ብሓቂ ወሳኒ ዝኾነ ስጉምቲ ስለ ዝወሰደት ካብቲ ናይ ነዳድን ተፈጥራዊ ሃብትን ወጻኢ ንሳቶም በቲ ዝፈጠርዎ ናይ ኢንቨስትመንት፣ ናይ ቱሪዝም፣ ከምኡውን ናይ ትሕተ ቅርጺ ዝላ ዝገበርዎ፣ ኣብ ካልእ ኢንዱስትሪ ዝገብርዎ ዘለዉ ኣበርክቶ ዱባይ ኣብ ዓለም ዝረአ። ኢንፋክት ኣብዚ ኢማራት ዝዓበየ ዱባይ ዝመስለካ በቲ ዘሎ ቫይብረንሲ፣ ሰሓብነት ዝዓበየ 70 ኣብ ሚእቲ UAE ግን ኣቡዳቢ እዩ። ብሕጽር ዝበለ ብዛዕባ ኣቡዳቢ እኹል ሓበሬታ ሂበኩም ኣለኹ። ክቕጽለልኩም እየ። ኣብቲ ዝበለጸ ቦታ ክንከይድ ኢና ሕጂ። ቀጺላ ድማ ፊት ንፊት ምስ ፕረሲደንሻል ፓላስ ናይ ኣቡዳቢ ኢና ዘለና። ኣቡዳቢ ርእሲ ከተማ፣ ፖለቲካዊት ከተማ ናይ UAE ከም ምዃና መጠን፣ እዚ ትሪእዎ ዘለኹም ፕረሲደንሻል ፓላስ እዩ። ኣቕሪቡ ከርእዮ። እሰይ፣ ናብ ዓድና ክንገብር ድማ ተስፋ ንገብር። ዜርካ ዜርካ ናብ ዓድና እንዴት ትመለስ እንዲኹም ትብሉ፣ ንዓይ ግን ኩሉ ግዜ ዝረኣኻ ርኢኻ ናብ ዓድኻ ኢኻ። እዚ ብድሕረይ ዘሎ ትሪእዎ ዘለኹም መስጊድ ድማ እቲ ዝዓበየ መስጊድ ኣብዚ፣ ዝዓበየ ብዓለም ኣይኮነን፣ ሻብዓይ ዝዓበየ ኢሎሞ፣ ግን ብጽባቐኡ ፕሮባብሊ ገለ ካብቶም ዝጸበቑን እቲ ዝዓበየ ሰሓብነት ዘለዎ ኣብዚ ኣቡዳቢ እዩ። ስለዚ ክንርኢ ኢልና መጺና ኣለና። ካብ ዱባይ ሰዓትን ፈረቓን መንገዲ እዩ። መቸም ኣብዚ ኢማራት ብዙሕ ጽቡቕ ዝረአ ነገር ኣለዎም። ኣብ ውሽጢ ሒደት ዓመታት ሰሪሖሞ ዘለዉ ከርእየኩም እየ። እናረኣናዮ ክንከይድ ኢና ብሓደ። እስከ ሕጂ እቲ ናብኹ ይግምጥለልኩም እየ ምእንታን ክትርእይዎ። ከባቢኡ እውን ኣዝዩ ጽቡቕ ዝኾነ እምባታት፣ ኩሉ ዓይነት ቱሪስትስ፣ ብፍላይ ብምዕራባውያን ድማ ኣዝዩ ተሰሓብነት ከም ዘለዎ እዩ ዝፍለጥ። ሓደ ካብቲ ዘገረመና ኣብዚ ኢማራት ዘለዎስ፣ ኢቭን ነቲ መስጊድ ቦታ ናይ ቱሪዝም ስለ ዝገብርዎ እዩ። ብጣዕሚ ኣብ ቢዝነስ ዘተኮረ ኣተሓሳስባ ኣለዎም። እቲ ብዙሕ ናይ ሃይማኖት ገለ ዶ፣ ሃይማኖት ጽቡቕ እንድዩ፣ ግን መብዛሕትኡ ነገራት እዚ ሕጂ ድሕሪ ሰላት ዕጹው እዩ ክኸውን ዝግብኦ ነይሩ፣ ግን ናይ ቢዝነስ መዓላ ስለ ዝገበሩሉ መብዛሕትኡ እቲ ገዛ ብዙሕ ጽባቐ ከም ዝህልዎ ገይሮም ኣለዉ ማለት እዩ። ሜይን ኢንትራንስ ናይቲ መስጊድ ንኣቱ ኣለና። ከም ትሪእዎ ዘለኹም ብጣዕሚ ብፍሉይ ኣርኪቴክቸራዊ ብፍላይ እቶም ናይ ህንፃ ክእለት ዘለኩም ወይ ከዓ ኢንጂነር ዝኾንኩም ምናልባት ዝያዳ ንስኹም ምገለፅኩሞ። ኣዝዩ ፅቡቕ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። ኣብ ኖርማል ግዜ እዚ መስጊድ እዚ ክሳብ 40,000 ሰብ ከእንግድ ከም ዝኽእል እዮም ሓቢሮምና ዘለዉ። 40,000 ሰብ ኣብ ሓደ ግዜ ሰላት ኣብዚ ክገብሩ ይኽእሉ ማለት እዩ። ከም ትሪእዎ ዘለኹም ባሕሪ ዓይነት እዩ። ስለዚ really, really ኣዝዩ ዓብዪ፣ ኣዝዩ ዓብዪ፣ ኣዝዩ ዓብዪ መስጊድ ምዃኑ እየ ዝርኢ ዘለኹ። ክንድዚ መስጊድ ኣነ ርእየ ኣይፈልጥን እየ። እቲ ኣብ ላዕሊ እትሪእዎ ዘለኹም ኣብ ልዕሊ እቲ ጻዕዳ ዘሎ ሚናሬት ዝብልዎ ንሱ ብምሉእ 24 ካራት ወርቂ እዩ። ስለዚ ብወርቂ ዝተሰርሐ እዩ። እቲ ላዕሊ ኣብ ልዕሊ እቲ ዶም እትሪእዎ ዘለኹም 24 karat gold ኢሎም፣ pure gold. So yeah, it's not simple. I think ከባቢ 500 ሚልዮን ናይ ኣሜሪካ ዶላር ዝወሰደ እዩ ንክስራሕ። ከም ትሪእዎ ዘለኹም ኣዝዩ ብዙሕ ሰብ እዩ ዘሎ ኣብዚ። ብዙሕ ሰብ ዘለዎ ሓንሳብ ከም ኣርእየኩም ማለት እዩ። ብጣዕሚ ዘገርም ቦታ እዩ። ሓፂር ስረ ገለ ጌርኩም ካልእ ግዜ ኣብዚ ክትመፁ ከለኹም ሓፂር ስረ ኣይፍቀድን እዩ። ከምኡ እውን ጎልቦብ ናይ ርእሲ ክህልወካ ክኽእል ኣለዎ፣ ርእስኻ ክትሽፍን ኣለካ። ምኽንያቱ መስጊድ ስለ ዝኾነ እዚ እቲ ሕጊ ናይቲ ዓድን እቲ ልምዲ ናይቲ ዓድን ምኽባር ፅቡቕ ኮይኑ ይስምዓኒ። ሕጂ ድማ ካብ ኣቡዳቢ ድሕረይ ዘሎ ትሪእዎ ኣለኹም ሉቭረ፣ እቲ ናይ ፓሪስ መቸም ሞናሊዛ ተቐሚጣትሉ ዘላ ሙዚየም ኮፒ ናቱ ኣብዚ ሰሪሖም ኣለዉ። ኦፍ ኮርስ ኣብ ካልእ ዓለም ዘሎ ቴክኖሎጂ መብዛሕትኡ ቅዳሕ ናቱ ኣብዚ ሃገራት ዓረብ ትረኽቦ ኢኻ። ነተን ካምፓኒታት ኣብዚ መፅየን ኢንቨስት ከም ዝገብራ ስለ ዝገብርወን ናይ ብሓቂ እዮም ሰሪሖም ዘለዉ። ሓቂ ሓይሽ፣ it's amazing ክንዲ ምንታይ ቴክኖሎጂ ዓበይቲ ካምፓኒታት፣ ኢንዳስትሪ ሊደርስ ኣብ ኩሉ፣ ኣብ ኣርት ይኹን ኣብ ቴክኖሎጂ ኣብዚ ዓዲ ንክመፅእ ከም ዝገብርዎም ዘለዉ ትሪ ማለት እዩ። So ናይ ብሓቂ ይግረም እየ ኣነ። ሞናሊዛ እውን ኣብዚ ከይትህሉ ኢኻ ትብል። ገንዘብ ዘይገብሮ የብሉን። እንድሕሪ ብሚልዮናት ክኸፍልዎም ኮይኖም ኣብዚ ምፅኦም እውን ኮፍ ከብልዋ ይኽእሉ ክኾኑ ኢለ። ማይ ክሃርም ይመስለኒ። ማይ ኣይሃርሞም ንዚ ዓዲ። ምናልባት እግረይ ግዲ ርሒስዎም ኮይኑ ማይ ክሃርሞም ይበሃል ኣሎ። ማይ ክሃርም ይኽእል ይበሃል ኣሎ። ስለዚ ምናልባት ኣይፍለጥን እዩ፣ ከም ናይ ንጉስ ሃይለ ስላሴ ኣብ ጀማይካ ዝኾነ ከምኡ እንተኾንና እዮም። እምበኣር ሕጂ ኣብቲ ናይ ነገስታት ቦታ ኣብ ኣቡዳቢ ኢና ዘለና። ገዛ ራእይዋ፣ it's just really, really crazy. እዚ ትሪእዎ ዘለኹም ከዓ ሼክ ዛይድ፣ እቲ ካብቶም ቀዳሞት ነገስታት ናይ ኢማራት እዩ። እዚ ፓላስ እዚ ድማ እቲ ናይ ንጉስ ፓላስ እዩ ነይሩ። እዚ ፓላስ እዚ እናተሰርሐ ከሎ፣ ከይተወደአ ከሎ እቲ ንጉስ መይቱ ኢሎሞ። ሕጂ ንህዝቢ ሆቴል እዩ። ሕጂ ኣብዚ እዋን እዚ ንህዝቢ ድማ ክፉት እዩ። እናረኣኹኹም ክኸይድ እየ። ሓደ ካብቲ ናይ ኣቡዳቢ ዝበለጸ ቦታ። It's just insane. So beautiful. ክትበረይዎ ክሪስማስ ታይም። ገንዘብ ዘይገብሮ የብሉን። ገንዘብ እንተለካ ምድረ በዳ ኣብ መንግስተ ሰማይ ክትቅይር ትኽእል ኢኻ። ከምዚ ትሪእዎ ዘለኹም ገንዘቦም ኣብ ዓዶም ኢንቨስት ገይሮሞ ዓለም ሙሉእ ድማ ዘዛርብ ኣብዚ ካብ እቲ ቢልዲንግ ዝእትዎ ካብ ቱሪስትስ። ኢንፋክት እዚ ሆቴል እዚ ቨሪ ቨሪ ኤክስፐንሲቭ ላግዠሪ ሆቴል እዩ። ግን ከምዚ ኢልካ ከም ቱሪስት ኣቲኻ ንኽትሪኦ ነቲ መስጊድ ንክትሪኦ ክትጥቀመሉ ስለ ደፍቅዱ ተወሳኺ ካልኦት ሰባት እውን ነቲ ሃብቲ ክርእይዎ ይገብሩ። ከምዚ ትሪእዎ ዘለኹም ማይ ጉድነስ ክጽበ መዓት ገለ ዓይነት ኩሉ ነገሩ ኤክሰሲቭ ላግዠሪ። ሓደ መዓልቲ ንጉስ ምዃን ይበሃል እዚ። ንሓደ መዓልቲ ንጉስ ኮይንና ኣለና። ስለዚ ከም ትሪእዎ ዘለኹም ኣዝዩ ኣዝዩ ጽቡቕ ገዛ እዩ። ኣይ ቲንክ ጌጋ ይኽልሃለይ እምበር ካብ ናይ ቡርጅ ከሊፋ ንላዕሊ ገንዘብ እዩ ኣብዚ ፓላስ እዚ ወፂኡ ይበሃል። ኣብዚ ናይ ነገስታት ኩርሲ ኮፍ ክትብል እውን ኣፍቂዶምልና ኣለዉ። ንብሓቂ ደስ ዘብል ቦታ እዩ። ኣብ ዱባይ እንተመፂኹም ግድን ክትርእይዎ ዘለኩም ነዚ ናይ ኢሚሬትስ ፓላስ ዝብልዎ ቦታ መፂኹም ረኣይዎ። ብምሉእ እቲ ገዛ ንፓብሊክ ክፉት እዩ። ንቱሪስት ኮይንካ እንተመፂኻ ንኩሉ ይፍቀድ ማለት እዩ። ስለዚ ብሓቂ ፅቡቅ ገዛ እዩ። ኣይ ሆፕ ግዜ ረኺብኩም ክትመፁ። ኣብዚ ድማ ካልእ ቦታ ረኺብናልኩም ኣለና። ኣዝዩ ደስ ዘብል ቦታ። ኣዝዩ ጽቡቕ ቦታ እዩ። It's crazy. ክጽቡቕ። ዋላ እቲ ሻዋ ናቶም ወይ ብስእሊ ክረአ ከሎ እቲ ፓላስ ነዚ ይመስል። ፍሬም ገይሮም ኣውሪዶም ኣለዉ። It's crazy. It's really beautiful. ኣብዚኣ ኮይንካ ድማ ንደገ እቲ ገምገም ባሕሪ እዚኣ ውርድ ኢሎም ክኸዱ ይኽእሉ ማለት እዩ። ገለ ዓይነት ጽባቐ ድማ ኣሎ። ያ ክትስረይዎ ገለ ዓይነት እቲ መዓጽረይዎ so lavish ብኣዝዩ everything ብዓይኒ ናይ ወርቂ ዝተሰርሐ እዩ። ትሪኦ ከለኻ ኩሉ ነገር ኣቀማምጡ፣ ዲዛይኑ ሃብታማትን ነገስታትን ኣብ ከመይ ይነብሩ እንተኢልኩም ናልኩም በሉ ቀረባ ሪኢኹሞም ኣለኹም ማለት እዩ። ሕጂ ድማ ኣብ ሄሪቴጅ ቪሌጅ ዝበሃል ወይ ድማ ገጠር ናይ ኣቡዳቢ ዓረብ ቀደም ከምዚ ሎሚ ከይሃብተሙ እዞም ኢማራት ከመይ ይመስል ነይሩ ገዛውቶም ክንርኢ ክንፍትን ኢና። So let's look into it. ረእይዎ፣ እዚ እቲ ሓመድ ናይ ዓዶም እዩ። ቶታሊ ሑፃ and ኖርማል ገዛውቲ ናቶም ንዓና ሓድሽ ኣይኮነን፣ ንኻልኦት ኤውሮፓውያን እዮም ሓድሽ ክኸውን ዝኽእል እምበር። The oasis፣ ኦኣሲስ ዝበሃል ኣብ ናይ ምድረ በዳ ዝርከብ ማይ ዝቕመጥ ማለት እዩ። This house is made of the palm tree. Okay, so እቲ ቲፒካል ገዛ ነዚ እዩ ዝመስል። ረእይዎ። ነዚ ይመስል ገዛ ማለት እዩ። ብዙሕ ግዜ ኣብ መታሕት ናይ ኤርትራ እውን እንሪኦ ዓይነት ገዛውቲ እዩ። መንፀፍ ኣለዎ። ንውሽጢ ገፅካ ክትኣቱ ትኽእል ኢኻ። እስከ ክንኣቱ እንታይ ንርኢ ንኸውን? ኦኬ፣ እዚ መዳቕሶ ናቶም ማለት እዩ። ነዚ ይመስል እቲ ገዛ። ኣብዚ ኸ እንታይ ትርእዩ ኣለኹም? ፋኑስ፣ ፋኑስ ወዲ ዓድና። ካልኦት እውን ከምኡ እዮም ዝነብሩ ነይሮም። ንሕና ጥራይ ኣይኮናን ከምዚ ንነብር። ትርእይዎ ዘለኹም ዓድና ዘዘኻኽር ዓይነት ኩነታት ኢና ንርኢ ዘለና። So ሕጂ ኸዓ ክሬት መስለይ። እዚ ድማ እቲ ቀፅሪ መስጊድ ናቶም ናይ ቀደም ማለት እዩ። ምናልባት እታ ባንዴራ ናቶም ዘይትፈልጡ ነዚ ትመስል። እዚ ነይሩ ቅድሚ 50 ዓመት ወይ 40 ዓመት እዚ ዓዲ። And እቲ ትራንዚሽን እዩ ብጣዕሚ እቲ ዘገርም። ካብዚ ናብቲ ትርእይዎ ዘለኹም ጃምፕ እዮም ገይሮም። So ናይ ብሓቂ ተኣምር ዝኾነ ለውጢ ክገብሩ ምዃኑ ኩሉ ሰብ እዩ ዝገርሞ። ዋላ I'm sure። ኦኬ፣ እዚ ሕጂ ንሪኦ ዘለና ዝተሰርሐ እዩ። ከምዚ ካብ ቀደም ከምዚ ዝነበረ ከይመስለኩም፣ ዳግማይ ዝሃነፅዎ እዩ። እዚ ፅቡቅ ገይሩ ከም ፅቡቅ ግርማ ከም ዝህልዎ ገይሮም ሃኒፆሞ ስለ ዘለዉ እዩ እምበር ኩሉ ግዜ ከምዚ ነይሩ ኣይመስለንን ቀደም። And yeah, it's beautiful. እንስሳታት ናቶም ድማ ነዚአን ይመስላ። ፈረስ መቸም ኣብዚ ናይ ስልጣናት ፊልም እንተሪኢኹም ኮይንኩም ፈረስ ብዙሕ ምስኦም ይኸይድ እዩ። ከም ወትሩ ገመል ኣብ ኣጻምእ ቀዳማይ ዝመጽእ ሓውና ገመል እዩ። ናታቶም ጥራይ ዘይኮነ ንዓና እውን ሓውና እዩ። ድሕሪኡ ድማ መቃልስቲ ሓው ኣድጊ ድማ ኣብዚ እናለ ሓው ኣድጊ እውን ኣሎ። በዚ ቅልቅል ተይልካ ድማ ኤግዛክትሊ እቲ ኮንትራስት ረእይዎ ኣብ መንጎ ቢዩቲፉል ዝኾነ ቢች and then heritage village። እዚ ድማ መስጊድ እቲ I think ናይ ዓድና መስጊድ፣ መብዛሕትኡ ግዜ ነዚታት ዝመስል ኣብ ዓድና ዘሎ መሳጊድ። So ኦሪጂናል መሳጊድ ናቶም ተምሪ። It's beautiful, really። እዚ ድማ ናይ ድኳን ናይ መሸጢ ቦታ ኢና ንርኢ ዘለና። ብዙሕ ሰብ ኣብዚ ይነግድ ማለት እዩ። ካብዚ ናይ ጥንታዊ ዓዲ ውፅእ ኢልካ ድማ ኣብቲ ቀጥታ ናብቲ ገምገም ባሕሪ ትመፅእ ማለት እዩ። It's so amazing። ናብቲ ገምገም ባሕሪ ክንወርድ ኢና ናብቲ ማይ ገፅና። ከምዚ ኢልካ ድማ ካብቲ ቦታ ቀጥታ ናብቲ ገምገም ባሕሪ ወሪድና ማለት እዩ። It's so amazing። ከመይ ገይሮም ሰሪሖም ኣለዉ። ክሊን ዝኾነ ፅሬት ናይቲ ማይ፣ ናይቲ ገማግም ባሕሪ፣ ምስቲ ንሪኦ ዝፀናሕና ካብዚ ምዕቡል ከተማ ምስቲ ገጠር ፊት ንፊት ከም ዝኾነ ረእይዎ። እቲ ሄሪቴጅ ቪሌጅ ድሕረይ ኣሎ። ንሱ ብጣዕሚ ብዝዛነቕን ምቅይያራት ከም ዘገርመካ ገይሮም እዮም ሰሪሖሞ። ንዓና እውን ዘለና እዩ፣ ክንገብሮ ከዓ ንኽእል ኢና ሓደ መዓልቲ። ክሳብ እቲ ዝግበር ግን ዕድል ተረኺብኩም መፂኹም ክትርእይዎ ይዕድመኩም። This is great. ብፅባቐኡ probably ገለ ካብቶም ዝፀበቑ